BBC تغرينيا زينان وانا وحبرتان حيزو حجي يجمرالو زخبركم سمعتنا نفنونا ختكتاتلو بخبري نعدمكم تعنا هولنا سمعتنا نايسمون زيناي موداتا مدلواتنا جميرو كابت حسوتاتنا أبي كل لهم حران استقاصلوا مسجدات بمقام لهم معلت استخايدوا سلفتات تطياك يادردم حبرسبو أما اتم حبرسب منجست خلل أمحرا وتحتى تغيرو أبتخلل زول لما رخب تحفش أمحرا تركلنيا تبصر يسرح أبي لعلو تكالات تمرتي إثيوبيا أواج اتوتو تأويجو أبل ألفت سامي السراح كوربوريشن إلكتريك إثيوبيا نبر إنجنر آزيب كسته مسريتو وانا فتصامي تسرح كوربوريشن حالي إلكتريك نبر إنجنر آزيب أسناكن كالوت أبز جبن تساتيفون بزبل استترترو كسته مسريتو ملو زيوم من كالإن مسحات صرت زيناتات نباهم كقربيهم كتكتاتلو زعدمكم أكيلو سجاي سلام جزام أب كل المحرا كتما موت أب لعلي 4 مسجدات استفدت أمامت قعت زخوننو تقامو سلفتات لومي أب استفلالي كوابتات تهاجر تخايدهم لا ينسقاب توسخ الدلالة لعلواي بيت مخري قدات اسلمنا إثيوبيا أفلت إهاوكو من زبلهم سلفتات تقاومو كاب منغوز تخايدلن كتماتات دسي مرسا ولديا بالين بدلين قلينين أبتي لو معلتي أب كتما دسي استخايد سلفي تقاومو سلفنياتات نأكلت منغستن مرخب تحفاش تهاجرن كنقفو ترأيهم بعد مشيت 3 مسيرتي قاتلو أب حدا مشات 3 مساجد تقاتلو إز كل نبرات تعنون تكالات نقدن تسرقون منغست تقلل انت عين السقوم توسيدو أب تمساسالي إز كل تفتأ منغستي انتاي نيرو سرحو نهزبك عمتك حلو نديو منغستن منتاي سقيلو نمنتاي نميديا زي فلت أزبليو اتقند حتون وانا تجبجو ማለት متحابري اتسلفي ايت كمال حسين اتسلفي بسلام كم استزازمن بمحبار اتسلفي قبل على مسجدات نستفصم متقعتي نمنغستي كل الامحرا تحطاتي كم زغبره حبيروم تطياك يادردم حبرسبو يامر كل المنغستن اتم حبرسب منغستي كل الامحرا وتحتى تغيرو كساب حجي بزعبات متقعتي اي تزاربن مصيو يقريتاوني حاتتن اذا غداي حندبتاو متقعتي يكونن زمسلون يكونن مخنياتو اب حدا مشيت تكالات نقدي تمريصهم እናተ ዘምቱን እናተ ደርፈን ይነሩ ብርግጽ አመንጎቶም ዝጭፍሩ ዝነበሩ ሰባት መዝሙር ዋላን ተነበሮ ኩሎም ንአመንት ክርስቲያን ዝውክልዮም ኳንተ ዘይበልና ናይ ባዕሎም አጀንዳ ዘለዎም እዮም መንግስቲ ኣብ ዘለዎ ሃገር ብጓይላ ናይ ሙስሊም ንብረት ንከዓኑ መስጊድ ንከቃጸል አካላት ጸጥታ የለን ዲዩ ግደፍ ዝብል ሰብከ ከመይ ዘየለ ስለዚ እዚ ሓደ ነገር ክንጥርጥር ጌርና መንግስቲ ኣብ ዝመጥቃዕቲ ይዳለዎ ካላይ ኣብ ትኽልል ዘሎ መረኸብ ተሓፋሽ ኣምሓራ ነዝኾነ ተባሂሉ ዝተፈጸመ መጥቃዕቲ በሃንደበት ንእሽተይ ባርዕ ከም ዝተለዓለ ሸፋፊኑ ይሕሊፍዎ ትክክለኛ ጸብጻብ ኣይሰርሓን ስለዚ መንግስቲ ትኽልል ይቕሬታ ክሓትት ንዝዓነወ ንብረትን ዝተቓጸለ ትካላት ንግድን ድማ ካሕሳ ክኸፍል ይግባእ ጀሚራቸው ሊመልስ ይገባል ድሕሪ እቲ መጥቃዕቲ 27 ጥርጡራት ኣብ ቀይዲ ኣትዮም ምርመራ ይካየድ ከም ዘሎ ዋላ እኳ እንተተገለጸ መንግስቲ ንጥርጡራት ብግቡእ ኣብ ቀይዲ የውዕል የለን ዝብል ነቐፌታታት እዮም ዝስምዑም እዚ ካብ ምንታይ ዝነቐለ እዩ ንፕሬዚደንት ቤት ምኽሪ ጉዳያት እስልምና ክልል ኣምሓራ ሼኽ ስዒድ መሐመድ ሓቲትናዮም እዚ ቀደምም በዚሁ ክልል ላይ ጥቃቶች ተፈጽመዋል ይሰናል ቅድመ ሕጂ እውን ኣብ ዝኽልል ብቸናን እሰቴን ኣብ ዝበሃል ከባቢታት መጥቃዕታት ተፈጽሞም ክልተ ሰባት ሞይቶም እዮም ኣብዚ ገበነኛታት ሂስካ ስጉምት ሙሳድ ግና ድኹም ስለዝኾነ ሕጂውን እዚ ንኸይድገምዩ ተቃውሞታት ስማዕ ዘሎ ካልእ እቲ ተግባር ብጓይላን ብብዙሓት ሰባትን ዝተፈጸመ እንከሎ ኣብ ቀይዲ ዝኣተው ግና 30 ሰባት ጥራዮም ስለዚ ትመርመራ ድኹም እዩ ስለዚ እቲ ህዝቢ ቅድሚ ሕጂውን ጽኑዕ ስጉምቲ ክውሰድ ኣይረኣናን እዙን ተሸፋፊኑ ክተርፍዩ ዝብል እምነት እዩ ዘለዎ بخالق وجن أب كتما آدماي كايد زنبرة سلفي تقاومو بأكلات ستة منجستي كبتن كم استجبرة أبت بوتاز ركب ريبورترنات أبتسبوم وانا فتصامي تسرح كوربوريشن حيل إلكتريك إثيوبيا نبر إنجنر آزيب أسناك بخبيد تكبار بالشونا تخصيصا تخصي مس وعلى على 5 بليون بر كمز تحز أب العلواي عقاب حق إثيوبيا حلف حزب وركبات أيتزنابو تونو نبي بي سي حبيرو የኢትዮጵያ ኤሌክትሪካል ኮርፖሬሽን የታላቁ የህዳሴ ግድብ ውሃ የሚያርፍበትን 123
ኮርፖሬሽን ሓይሊ ኤሌክትሪክ ኢትዮጵያ እቲ ኣብ ዓብይ ግድብ ህዳሰ ማይ ዝዓርፈሉ 123,189 ሄክታር ስፍሓት ዘለዎ መሬት ካብ ኣግራብ ንምጽራይን ናብ ካልእ ቦታ ንምውሳድን ምስ ኮርፖሬሽን ኢንጂነሪንግ ሓጺነ መጺን ናይ 5.1 ቢልዮን ውዕሊ ተፈራሪሙ ነይሩ። እዚ ስምምዕ ብእዋኑን ብዝተሓሰበሉ ኩነታትን ክፍጸም ብዘይምኽኣሉ ኣብ ልዕሊ መንግስቲ ከቢድ ክሳራ ኸቲሉ እዩ። ባለመፈጸሙ በመንግስት ላይ ከፍተኛ ክሳራ አድርሷል። በዚህ ምክንያት እተን ዋና ፈጻሚት ስራሕ ነበር ዝርከበኦም ብዙሓት ሰባት ከም ዝተኸሰሱ አይተዝናቡ ገሊጹ። የቀድሞ የኢትዮጵያ ኤሌክትሪክ ኮርፖሬሽን ስራ አስፈጻሚ የነበሩ ኢንጂነር ዋና ፈጻሚት ስራሕ ኮርፖሬሽን ሓይሊ ኤሌክትሪክ ነበር ኢንጂነር አዜብ አስናቀን ካልኦት ኣብዚ ገበን ተሳቲፎም ብዝብል ዝተጠርጠሩ 50 ሰባት ክስ ተመስሪትዎም ኣሎ። ንኣብነት ካብ መንጎቶም ካልኦት ተኸሰስቲ ኣብ ልዕሊ ምክትል ዋና ዳይሬክተር ኮርፖሬሽን ኢንጂነሪንግ ሓጺነ መጺን ነበር ኮሎኔል ሙሉ ወልደ ገብርኤል ክስ ተመስሪቱሎ። የብረታ ብረት ኢንጂነሪንግ ኮርፖሬሽን ምክትል ዋና ዳይሬክተር ነበር። ኢንጂነር አዜብ ኣብዚ ሕዝዋን ኣብ ቁጽጽር ውዒለን ዶ ዝብል ሕቶ ዘቕረብናሉ ኣብ ላዕለዋይ ዓቃቢ ሕጊ ኢትዮጵያ ሓላፊ ህዝባዊ ርክባት አይተዝናቡ ኣብዚ ጉዳይ መልሲ ክህብ ኣይክእልን ዝብል ሓጺር ምላሽ ሂቡና። ሓጸርቲ ዜናታት ናብ ዝቐርበሉ ሰዓት በፂሕና ኣለና። ኣብ ማእኸላይ ሪፐብሊክ ኣፍሪካ ሞንጎ ነጋዶን ሚሊሻታትን ብዝተወልዐ ጎንፂ ብውሕድ 35 ሰባት ምሟቶም ኣብቲ ከባቢ ዝርከብ ቀይሕ መስቀል ኣፍሊጡ። ሚሊሻታት ንወነንቲ ሹቓት ብሓይሊ ግብሪ ከኽፍልዎም ኣብ ዝፈተኑሉ እዋን እቶም ነጋዶ ዕጥቂ ከልዕሎ ብዝፈተኑሉ እዋን እዩ ጎንፂ ተላዒሉ። እቲ ጎንፂ ካልኦት ብዙሓት ሰባት ቆስሉ ከለው 50 ሹቓት ክቃጸሉ ኺኢሉሎም። ፍሉጥ ሞሮኮዊ ነጣፊ ማሕበራዊ መራኸቢ ዩቲዩብ ንንጉስ ተጻሪፍካ ብዝብል ናይ 4 ዓመት ማእሰርትን $4,000 ቅጽዓትን ተፈሪድዎ። መሐመድ ሰካኪ ንንጉስ ሙሐመድ ብምንቃፍን ንዜጋታት ሞሮኮ ኣዱግ ክትብል ገሊጽካ ብዝብልን ኣብ ዝወርሒ እዩ ኣብ ቀይዲ ውዒሉ ንሱ ኣብ ዝተፈረዶ ፍርዲ ይግባይ ከም ዝሓትት ገሊጽሎም። ኣብ ሶርያ ከም ብሓድሽ ብሰንኪ ዝተወልዐ ጎንፂ ልዕሊ 200,000 ሰባት ተመዛቢሎም ንፕረዚደንት በሽር አልአሳድ ዝቃወሙ ሓይልታት ኣብ ዝቆጻጸርዋ ኣድሊብ ዝተባሃለት ከባቢ ብሰንኪ ሓይልታት ጸጥታ መንግስቲ ዝኸፈትዎ መጥቃዕቲ ነበርቲ መረበቶም ለቂቆም እናወፅኦም ህዝቢ ብሰንኪ እቲ ብኣየርን ብኣጋርን ዝካየድ ዘሎ መጥቃዕቲ ካብ መረበቱ ይፈልስ ከም ዘሎ ውድብ ሕቡራት መንግስታት ሓቢሩ። ተመራመርቲ ህዋ ሕብሪ ሰማይ ኣብ ሓደጋ ይወድቀሎ ኢሎም እተን ዛጊት ብትካል ስፔስ ኤክስ ኣሜሪካ ዝተላኻ ሳተላይት ብኣጋ ንሕብሪ ሰማይ ይቕይርኦ ከም ዘለዋ እቶም ተመራመርቲ ተረድዮም። ንሕብሪ ኮኸባትን ጋላክሲን እናኸወለ ካልእ ጻዕዳ ሕብሪ ስለ ዝረአይ እቲ ንፈትዎ ሰማያዊ ሕብሪ ይቕየረሎ ዝበሉቶም ተመራመርቲ እቲ ጸገም ንሓዋሩ ከይበኣስ ስግኣቶም ገሊጾም። አባላት ባይቶ ሞንቴኔግሮ ኣብ ነጻነት ሃይማኖት ዘትኩር ሕጊ ሃገሮም ብዝተተሓዘ ኣብ ቀይዲ ኣትዮም። ኣብዛ ንእሽቶ ሃገር ነጻነት ሃይማኖት ብዝምልከት ድምፂ ኣብ ዝወሃበሉ እዋን ኣብ መንጎቶም ኣባላት ባይቶ ጎንፂ ተላዒሉ። እዚ ሎሚ ንግሆ ክጸድቕ ዝተሓሰበ ሕጊ እንተጸዲቑ መንግስቲ ኣብ ኢድ ትካላት ሃይማኖት ዝርከቡ ብርክት ዝበሉ ህንጻታት ክውንን የኽእሎም። ፈነወ ቢቢሲ ትግርኛ ምክታል ትርከቡ ሰማዕትና ናብ ዝቕጽሉ ትሕዝቶታት ክንሰግር። ሚኒስቴር ሳይንስን ላዕሎት ትካላት ትምህርትን ኢትዮጵያ ምንቅስቓስ ተምሃሮ ዩኒቨርሲቲ ዝግድብ ጊዜያዊ መምርሒ ኣውፅዩ። እቲ ሚኒስቴር ተምሃሮ ምሸት ካብ መደቀሲ ክፍሎም ወጻኢ ከይንቀሳቐሱ ገደብ ሰዓት ኣቐሚጡሎ። የማነ ናገሽ ተወሳኺ ከቕርብ እዩ። ፖለቲካዊ ኩነታት ኢትዮጵያ ኣብ ልዕሊ ተምሃሮ ዩኒቨርሲቲታት እቲ ሃገር ጽልዋ ክሕድር ብምኽኣሉ ጎንፅታት እናተወልዑ ብዙሓት ተምሃሮ ህይወቶም ስኢኖምን ኣካላዊ መጉዳእቲ በፂሕዎምን እዩ። ሚኒስትሪ ሳይንስን ላዕለዎት ትካላት ትምህርትን ነዚ ግዜያዊ ፍታሕ ዝበሎ ገደብ ሰዓት ምንቅስቓስ ተምሃሮ ተግባራዊ ከም ዝገበረ ኣብቲ ሚኒስትር ሓላፊ ጉዳያት ኮሚኒኬሽን ኣይተ ደቻሳ ጉርሙ ንቢቢሲ ሓቢሩ። ግቢ ላይ አሁን ጥሩ የሆነ የሰላም ሁኔታ አለ። ስለዚህ ግቢ ላይ ደግሞ ጠበቅ ያለ ቁጥጥር ሲኖር ሕጂ ኣብ ቀጽሪ ዩኒቨርሲቲታት ሰላማዊ ኩነታት ኣሎ። ብዝያዳ ጥቡቕ ዝኾነ ቁፅር ክህሉ ከሎ ድማ ኣብ ደገ ጸገም ከይፍጠር ንምክልኻል ይሕግዝ እዩ። ክልተ ተምሃሮ ኣብ ደገ ጉድኣት በፂሖም ሞይቶምና እዮም። ስለዚ እዚ መእተውን መውፅእን ተምሃሮ ንሓፂር እዋን እንተተግበርናዮ ይሓይሽ ብዝብል እዚ መምርሒ ግብራዊ ኮይኑሎ። ንግሆ ክሳብ ሰዓት 12 ናብ ደገ እንተዘይወፁ ጽቡቕ እዩ። ምሸት ድማ ካብ ሰዓት 1 ንድሓር
ኣብ ቀጽሪ ዩኒቨርሲቲ እንተኣትዮም ይምረጽ ካብ ሰዓት 4 እንድሓር ድማ ንናብ መደቀስዮም እንተዝኣቱ ጽቡቕ እዩ ኩነታት ጸጥታ ናብ ዝተኣማምን ደረጃ ክሳብ ዝበጽሕ ኩለን ዩኒቨርሲቲታት መልእኽቲ በጽሕወን እዩ ይህን ስራ እስከምናጠናቅቅ ለዩኒቨርሲቲዎቹ መልእክት ተላልፏል አባላት ጸጥታ ፌደራልን ክልልን እቲ መምርሒ ክፍጽሙ ትእዛዝ ተዋሂብዎም ዝበለ ኣይተደቻሳ ኣብ ዩኒቨርሲቲታት ዘጋጥም ዘሎ ዘይምርጋዕ ምስ ተቐረፈ ግን እቲ ግዝያዊ ዝተባሃለ መምርሒ ከም ዝሰዓር ሓቢሩ ኣብ 2012 ኣብ ዩኒቨርሲቲታት ብሰንኪ ዘጋጠሙ ጎንፅታት ዝሞቱ ተምሃሮ መብዛሕትኦም ኣብ መደቀሲ ክፍሎምን ቀጽሪ ውሽጥን ከም ዝኾነ ዝተሓተ ኣይተደቻሳ ኣብ ውሽጢ ቀጽሪ ዝለዓሉ ጎንፅታት ንምፍታሕ ጸጥታዊ ማሕበራትና ኣሕይልና ኢና ብፍላይ ዩኒቨርሲቲታት ብኣባላት ፌደራል ፖሊስ ክሕልዋ ካብ ዝጅመር ለውጢ ኣሎ ብምባል ኣብዚ ቀረባ ግዜ ዝተለዓለ ሓድሽ ጎንፂ ከም ዘየለ ይዛረብ ኣብዚ ሓድሽ ኣዋጅ ሰዓት እተእቶ ኣመልኪቱ ርእይቱ ክበና ዘዘራረብናዮ ተምሃራይ ዩኒቨርሲቲ ድሬዳዋ ነቲ መምርሒ ብኣወንታ ከም ዝርእዮ ገሊጹልና ሰዓቱ እንደኔ ጥሩ ይመስለኛል በጊዜያዊ ያለው ነገር ምስቲ ዘሎ ኩነታትን ንድህነት ተምሃሮን እዚ ሰዓት እተእቶ ክውሰን ምኻሉ ጽቡቕ ይመስለኒ ቅድሚ ሕዚ እውን ኣብቲ ኣነ ዘለኹሉ ዩኒቨርሲቲ ንኽልተ ሰሙን ዝኣክል ምሸት ካብ ሰዓት 2 ንድሓር ካብ መደቀሲ ክፍልና ወጻኢ ምንቅስቓስ ተኣጊዱ ነይሩ ሽዑ ድማ ሰላም ኮይኑ ካብ መደቀሲ ኸ ናብ ካሊእ መደቀሲ ምንቅስቓስ ስለዘይከኣል ተምሃራይ ኣይሰግእን መንቀሳቀስ ስለማይቻል ተማሪያ አይሰጋም ኣብ ዩኒቨርሲቲ አክሱም ተምሃራይ ኮምፒውተር ሳይንስ ዝኾነ ስሙ ክግለጽ ዘይደለየ ግና ዝመጽእ ለውጢ ከም ዘይህልው ይዛረብ ከ4 ሰዓት በፊት ዶርም መግባታችን ችግሩን የሚፈታው አይመስለኝም ቅድሚ ሰዓት 4 ና መደቀሲ ምእታውና ነትጸገም ዝፈትሑ ይመስለና ካብቲ ሰዓት ንድሓር እኮ ዝፍጠር ጸገም የለን ቅድሚ ሰዓት 4 እምበር ብድሕሪኡ ዝኾነ ጸገም ዝህሉ ይመስለና ሽዑ ተምሃሮ ዝድቅሱሉ እዩ ዝንቀሳቀሱ እንተሃለውን እቶም ቤት ንባብ ኣትዮም ከንብቡ ዝሓድሩ ጥራዮም ክርብሽ ዝደልዩ ተምሃሮ እንተሃለውን ቅድሚ እዮም ዝመጹ ከ4 ሰዓት ባለው ነው እንደውም የመረበሽኩም የሚመጣ ተማሪ ኣብ ክልላት ኦሮምያን ኣምሓራን ናይ ዝተደኮና ዩኒቨርሲቲታት ሰላም ንምምሓስ ብሚኒስትሪ ሳይንስን ላዕለዎት ትካላት ትምህርትን ኣብ ማእኸልነት ዓበይቲ ዓድን ሰብ ስልጣናትን ዘለዎ ኮሚቴ ተጣይሹ ዘላቂ ሰላም ንምምሓስ ይስራሕ ከም ዘሎ እውን ኣይተደቻሳ ወሲኹ ጠቂሱ ISIS ኣብ ናይጀርያ ዓጊትዎም ዝጸንሐ 11 ሰባት ቀቲሉ እቲ ጉጅለ ነቶም ዓጊትዎም ዝጸንሑ ሰባት እምነት ክርስትና እንትቀትል ዘርኢ ተንቀሳቃሲ ምስሊ ድማ ዕላው ገይርሎም ላይን ጽጋብ ተወሰኸለዋ ስጉምቲ ኣብቲ ዝሓለፈ ወርሒ ጥቅምቲ ኣብ ሶርያ ንዝተቐተሉ መራሒ እቲ ጉጅለን ወሃብ ቃልን ሕነን ምፍዳይ ናይ ዝኣወጀ ስጉምቲ ኣካል ከም ዝኾነ እቲ ጉጅለ ኣፍሊጡ ግዳያት እዝሕነ ምፍዳይ ዝኾኑ እዞም ተዓጊቶም ዝጸንሑ ሰባት ኩሎም ደቂ ተባዕትዮን ክኾኑ ብዛዕባ መንነቶም ግና ዝርዝር ሓበሬታ የለን ይኹን እምበር እዞም ግዳያት ኣብ ዝሓለፈ ሰሙን ኣብ ግዝኣት ቦርኖ ዝተጨወዩ ከም ዝኾኑ ጉጅለ ISIS ኣፍሊጡሎም ኣብ ልዕሊ ግዳያት ስጉምትን ክውሰድ ዘርኢ ተንቀሳቃሲ ምስሊ 56 ሰከንዳት ጥራሕ ዘለዎ እንትኸውን ወኪል ዜና ጉጅለ ISIS ብዝኾነ ኣማቕ እዩ ተዳልዩ ትማል ምሸት ዝተፈነወ እዚ ተንቀሳቃሲ ምስሊ ኮነ ተባሂሉ ምስ በዓል ልደት ፈረንጅን ክገጥም ዝተፈነወ ከም ዝኾነ ድማ ተገሊጹ እዚ ተንቀሳቃሲ ምስሊ ኣበየናይ ከባቢ ከም ዝተቐረጸ ብንጹር ዋላ እኳ እንተዘይተፈለጠ ካብ መንጎ እቶም ዝተዓገቱ እቲ ሓደ ብጥይትን ክርሸን እቶም ዝተረፉ ድማ ኣብ መሬት ክሳዶም እንክስየፉ የርኢ መራሒ ISIS ነበር አቡባከር አልባቅዳድን ኣፈኛ እቲ ጉጅለ አቡ ሐሰን አልሙጂሃርን ኣብ ዝሓለፈ ወርሒ ጥቅምቲኦም ኣብ ሶርያ ተቐቲሎም ሓይልታት ኣሜሪካ ኣብ ሰሜን ምዕራብ ሶርያ ኣብ ዝርከብ መንበሪ አልባቅዳዲ ብዝፈጸምዎ ስርሒት አልባቅዳዲ ኣብ ትሕቲ ገዛ ተኸዒቱ ናብ ዝነበረ ጉድጓድ ብምኻድ ዓርሰ ቅትለት ከም ዝፈጸመ ይግለጽ መራሒኡ ዝሰኣነ ጅሃዳዊ ጉጅለ ISIS ድማ ሞት መራሒኡ አቡባከር አልባቅዳዲ ብምእማን ንዕኡ ዝትክዕ ሓድሽ መራሒ ረቂሑ ስቃይ በለን ነዚ ድማ እዩ ድሕሪ 2 ወርሒ እዚ ጉጅለ ሕነን ምፍዳይ ሓድሽ ወታደራዊ ወፍሪ ኸፊቱ ኣብ ዝተፈላለዩ ሃገራት ተኸታታሊ መጥቃዕትታት ይፍጽም ከም ዘሎ ዝሓበረ ናይ ምዕራብ ኣፍሪቃ እስላማዊ መንግስቲ ብዝብል ኣብ ናይጀርያ ዝርከብ እስላማዊ ጉጅለ ቦኮ ሓራም እውን ኣብቲ ዝሓለፈ ዓመት 2 ሰሙያ ጥዕና ቀቲሉ እዩ ናይ ሰሙን እዚ ናይ መወዳእታ ምድላውና ክትከታተሉ ጸኒሕኩም ተወሰኽቲ ሓበሬታታት ከምኡ ዜናታት ኣብ ዌብሳይትና ከምኡ ፌስቡክና ክትረኽቡ ትኽእሉ ኣክሊሉ ጸጋይ ብምቕራብ ላይን ጽጋብ መደባት ብምድላው ምስ ክኢላ ቴክኒክ ኦስካር ቡንጋ ምሳኹም ጸኒሕና ሰላም ደሓን ቀኒዩ